سلام سدرا እግዚአብሔር አፍቀርተ መብርሃን ከመይ ኣለኹም ከመይ ውዕልኩም በሉ ካብዛ ሓለፈ ኣቋሪፀኩም ጽናሕኩ ናይታ ተቕጽል ክገብረልኩም ማለት እዩ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ሙት ሰብነቱ ዝተባህለ መን እዩ መለኮት ህያብ መለኮት ዝተባህለ መን እዩ ስጋ سلاسه هلونهم كمي إيو كم لبي كم قال كم استنفاس سلاسه كم حدث بديوم كم سلسته كم حدث أب سلسته كندي لبي الله سلسته كندي قال سلسته كندي استنفاس سلسته أب سلاسه كندي لبي الله حاده كندي قال حاده كندي استنفاس حاده ناب من لبو بعلو نود من قالو بعلو منفس قدوس من استنفاسو بعلو እግዚአብሔር ወልድ አብ እግዚአብሔር አብ መዓስ ተወልደ ዘላለም እናት ተወልደ ነበር እቲ ካብ እግዚእትነ ማርያም ክትነስ ከለኸ ዘላለም እናት ተወልደ ነበር እቲ ካብ እግዚእትነ ማርያም ክውለድ ከለኸ ዘላለም እናት ተወልደ ነበር እቲ ኣብ መስቀል ክስቀል ከለኸ ዘላለም እናት ተወልደ ነበር እግዚአብሔር መንፈስ ቅዱስ ካብ እግዚአብሔር አብ መዓስ ሰረጸ ዘላለም እናት ሰረጸ ነበር እንታይ ሃይማኖትካ ተዋህዶ እንታይ ማለት እዩ ቃል ስጋን ዝተዋሃደ ሓደ አካል ሓደ ባህሪ ዝኾነ ብምንታይ ምኽንያት ተዋሃደ ቅዱስ ገብርኤል መልአክ መጺኡ ንእግዚእትነ ማርያም ክትጠንሲ ኢኺ ወድውን ክትወልድ ኢኺ ምስ በላ ንሳ ድማ ምድሪ ብዘይ ዘርኢ ሰበይቲ ብዘይ ሰብኣይ ክትወልድ ኣበይ ርኢኻ በለቶ ንሱ ኸኣ ንእግዚአብሔር አምላኽ እሞ እንታይ ይሰኣኖ በላ ንሳ ኸኣ ከምቲ ዝበልካኒ ይኹነለይ በለቶ ምቕልጣፍ ከም ምርኣይ ዓይኒ ከም ምስማዕ እዝኒ ካብ ስጋያ ስጋ ካብ ነፍስያ ነፍሲ ለቢሱ ሓደ አካል ሓደ ባህሪ ኮነ አምላኽ ሰብ ኮነ ሰብ አምላኽ ኮነ እዚ ዘይፈልጥ ሰብ ክርስቲያን የክብል ኣይክእልን እዩ መንፈጠረካ ዘይፈልጥ ክርስቲያን ኣይበሃልን ንኹሎም ኣሕዋትና ክበጽሕ ሸር ንበል ወስብሃት ለእግዚአብሔር ለወላዲቱ ድንግል ወለመስቀሉ ክቡር አሜን ጽኒልኩም ስለሰማዕኹምኒ ኣብትገብሮ ጸሎትን